ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንቻምፒዮን ኤርትራ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓቒፍዎም ብዝርከብ ቁጽሪ ፕሮፌሽናላት ተቐዳደምቲ ኣብ ሓጺር ግዜ ሓደ ካብ ዓበይቲ ውድድራት ዓለም ክኸውን ዝበቕዐ እዩ። ኣብ ደገ ዝወዳደሩ ተቐዳደምቲ ነዚ ውድድር ብምዕዋት ኣብ ዘካይድዎ ውድድራት ብባንዴራ ሃገሮም ወቂቦም ክሳተፉ ይብህጉ። ናይ ውሽጢ ዓዲ ተቐዳደምቲ ድማ ነቲ ውድድር ብምዕዋት ናይ ብሽክለታ ጉዕዞኦም ዘጣጥሕሉ ባይታ ክፈጥሩ ይጽዕሩ። ቻምፒዮን ኤርትራ ናይ ጽርግያ ውድድር። ቻምፒዮን ኤርትራ ዓመታዊ ዝካየድ ውድድር እዩ። ቅድሚ ዝተወሰኑ ዓመታት ኣብ ውሽጢ ዓዲ ዝወዳደሩ ተቐዳደምቲ ጥራይ ዝሳተፍሉ ውድድር ብምንባሩ፣ ቆላሕትኡ ኪንዮ ውሽጢ ዓዲ ንደገ ዝወጽእ ኣይነበረን። ኣብዚ እዋን እዚ ግን ቁጽሪ ኤርትራውያን ፕሮፌሽናላት ተቐዳደምቲ ካብ ግዜ ናብ ግዜ እናበረኸ ብምምጽኡ፣ እዚ ውድድር ኪንዮ ውሽጢ ዓዲ ካብ መላእ ዓለም እውን ኣቓልቦ ማዕከናት ዜና ክረክብ ክኢሉ እዩ። ዝሓለፈ ዓመት ቻምፒዮን ኤርትራ 24 ሰነ ብናይ ውልቂ ናይ ግዜ ውድድር እዩ ፈሊሙ። ኣብቲ ዕለት ናይ ኤሊትን ትሕቲ 23 ዓመትን ደቂ ተባዕትዮ ተቐዳደምቲ 36 ኪሎ ሜተር ዝርሕቀት ውድድር እዮም ኣካይዶም። ነቲ ዝተመደበ ርሕቀት ድማ ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርክስ ቢንያም ግርማይ ኣብ ሰዓት ብገምጋም 49.5 ኪሎ ሜተር እናረገጸ ንውድድሩ ብ43 ደቂቕን 36 ካልኢትን ብምዝዛም ቀዳማይ ኮይኑ ድሕሪ ምዕዋቱ፣ ዝቐጸለ ሓደ ዓመት ኣብ ዝገበሮም ናይ ውልቂ ናይ ግዜ ውድድራት ብማልያ ኤርትራ ዝወቀበት ማልያ ክለቡ ለቢሱ ተወዳዲሩ እዩ። ንቢንያም ግርማይ ተኸቲሎም ድማ ከም መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ ሄኖክ ሙሉብርሃን፣ ጴጥሮስ መንግስት ናብ ተርታ ምሓዞም ዝዝከር እዩ። ሰንበት 26 ሰነ ኣብ ጎደናታት ኣስመራ ዝተኻየደ ናይ ጽርግያ ውድድር ንመላእ ኣፍቃሪ ቅድድም ብሽክለታ ኤርትራ ኣብ ሓደ ህርመት ዝቓነየ ውድድር እዩ ተሰላሲሉ። ፕሮፌሽናል ተቐዳደምቲ ናይቲ እዋን ኣባል ድሮን ሆፐር ኣንድሮኒ ጂካቶሊ፣ ናይ ሎሚ ኣባል ኣሜሪካዊት ጋንታ ትሬክ ሴጋፍሬዶ ናትናኤል ተስፋጽዮንን ኣባል ኣሜሪካዊት ጋንታ ኢኤፍ ኤዱኬሽን መርሃዊ ቅዱስን ንልዕሊ 100 ኪሎ ሜተር በይኖም ብምጉዓዝ ኣብ መወዳእታ ብፌር ፕለይ ናትናኤል ተስፋጽዮን ነቲ ብዘይ ዕረፍቲ ጸወታ ክቕልስ ዝወዓለ መርሃዊ ቅዱስ ዕዉት መድረኽ ገይሩ ቻምፒዮን ኤርትራ ንክኸውን ቀጠልያ መብራህቲ ወሊዕሉ እዩ። ኣብቲ እዋን ድማ ናትናኤል ተስፋጽዮን ካብ ብርክት ዝበሉ ስድራ ቤት ቅድድም ብሽክለታ ኤርትራ ዓቢ ናእዳ ኣትሪፉ እዩ። ንመርሃዊ ቅዱስ ተኸቲሎም ድማ ናትናኤል ተስፋጽዮን፣ ንያት ርእሶም፣ ሚልክያስ ቅዱስ፣ ሳምሶም ሃብተ፣ ሄኖክ ሙሉብርሃን፣ ዳንኤል በርሀ፣ ሳሙኤል ምስግና፣ ኣማኑኤል መሓሪ፣ ናትናኤል ብርሃነን ድማ ካብ ካልኣይ ክሳብ 10ይ ተርታ ምሓዞም ይፍለጥ። እቲ ንፈለማ ግዜ ብዝሒ ቁጽሪ ተዓዘብቲ ዘተኣናገደ ቻምፒዮን ኤርትራ ናይ ዝሓለፈ ዓመት ድሮ ዓመቱ ኣኺሉስ፣ ተቐዳደምቲ ናይዚ ዓመት ቻምፒዮን ኤርትራ ንምስታፍ ድሮ ምድላዋቶም ኣጻፊፎም ይርከቡ። ናይ ሎሚ ዓመት ቻምፒዮን ኤርትራ ካብ 23 ክሳብ 25 ሰነ ክካየድ ምዃኑ ዝፍለጥ እዩ። ድሮ እውን ከም ዳዊት የማነ ዝኣመሰሉ ተቐዳደምቲ ኣብ ጽርግያታት ከተማ ኣስመራ ልምምዳቶም ከካይዱ ኣብ ዓይኒ ኣፍቀርቲ ቅድድም ብሽክለታ ኣትዮም እዮም። ቻምፒዮን ኤርትራ 2023 ዓርቢ 23 ሰነ ኣብ ማይ ደምነት ከባቢ ቤት ገርግሽ ብናይ ውልቂ ናይ ግዜ ውድድር መጋረጅኡ ክኸፍት እዩ። ሰንበት 25 ሰነ ድማ ኣብ ጎደናታት ኣስመራ ቻምፒዮን ኤርትራ ዝልለየሉ ናይ ጽርግያ ውድድር ክካየድ ምዃኑ ካብ ሃገራዊ ፌደሬሽን ብሽክለታ ኤርትራ ዝተረኽበ ሓበሬታ የረድእ። ኣብዚ ናይ ሎሚ ዓመት ቻምፒዮን ኤርትራ ንዕዉታት ተቐዳደምቲ ዝወሃብ ብድምር ከባቢ 136,000 ናቕፋ ንሽልማት ድሉው ኮይኑ ኣሎ። ኣብዚ ውድድር ካብ ናይ ውሽጢ ሃገር ክለባት ኣስቤኮ፣ ኤሪቴል፣ ሰምበል፣ ደንደን፣ ጽንዓት፣ ካብ ዞባታት ድማ ዞባ ዓንሰባ፣ ዞባ ጋሽ ባርካ፣ ዞባ ደቡብ፣ ከምኡውን ናይ ውልቂ ተቐዳደምቲ ክሳተፉ እንከለዉ፣ ካብ ናይ ደገ ዝወዳደሩ ተቐዳደምቲ ብተወሳኺ ንኦሎምፒካዊ ተቐዳዳማይ ዳንኤል ተኽለሃይማኖት፣ ገዲም ተቐዳዳማይ ሜሮን ተሾመን ሓዊስካ ብድምር 17 ፕሮፌሽናላት ተቐዳደምቲ ክሳተፉ ምዃኖም ዝተረኽበ ሓበሬታ የረድእ። በዚ መሰረት ኣብቲ ዓርቢ ዝፍልም ናይ ግዜ ውድድር ዓበይትን ትሕቲ 23 ዓመትን ደቂ ተባዕትዮ ተቐዳደምቲ ከም ናይ ዝሓለፈ ዓመት ብተመሳሳሊ 36 ኪሎ ሜተር፣ ዓበይትን ትሕቲ 23 ዓመትን ደቂ ኣንስትዮ 18 ኪሎ ሜተር፣ ጁኒየር ደቂ ተባዕትዮ 18 ኪሎ ሜተር፣ ጁኒየር ደቂ ኣንስትዮ ድማ 15 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ክሮኖሜተር ከካይዱ መደብ ተታሒዙሎም ኣሎ። ኣብቲ ሰንበት 25 ሰነ ዝካየድ ናይ ጽርግያ ውድድር ድማ ዓበይትን ትሕቲ 23 ዓመትን ደቂ ተባዕትዮ 173.4 ኪሎ ሜተር፣ ዓበይትን ትሕቲ 23 ዓመትን ደቂ ኣንስትዮ 81.6 ኪሎ ሜተር፣ ጁኒየር ደቂ ተባዕትዮ 112.2 ኪሎ ሜተር፣ ጁኒየር ደቂ ተባዕትዮ 40.8 ኪሎ ሜተር ዝርሕቀት ውድድር ከካይድ እዮም። ካብ ዙር ስዊዝ ምስ ጋንቱ ኢንተርማርሼ ዋንቲ ሰርከስ ኣብ ሻድሻይ መድረኽ ዝተኣልየ ቢንያም ግርማይ ኣብቲ ዓርቢ ዝካየድ ናይ ግዜ ውድድር ናይ ምስታፍ ተኽእሎ ዝተሓተ ምዃኑ እዩ ምስቲ ተቐዳዳማይ ቅርበት ዘለዎም ኣካላት ዘረድኡ። ቢንያም ዝመጽእ 1 ሓምለ ኣብ ዙር ፈረንሳ ዝጽመድ ብምዃኑ ከጋጥሞ ንዝኽእል ሃልክታት ንምጉዳል እቲ ቀዳማይ ምኽንያት ኮይኑ ዝቐረበ ክኸውን እንከሎ፣ እቲ ካልኣይ ድማ ነቲ ናይ ሰንበት ውድድር ኣዕሪፉ ብምእታው ኣድማዒ ኮይኑ ንምውጻእ ምዃኑ ናይ ቀረባ ፈለጥቱ ይምስክሩ። ቢንያም ዝሓለፈ ዓመት ኣብ ዝተኻየደ ቻምፒዮን ኤርትራ ውድድሩ ከም ዘይዛዘመ ዝዝከር እዩ። ንትጽቢት ደገፍቱ ንምስማር ድማ ነቲ 25 ሰነ ዝካየድ ጽርግያ ውድድር ንምዕዋት ከም ቀዳማይ ዕላሙ ሒዙ ይሰርሓሉ ከም ዘሎ ይንገር። ቢንያም ግርማይ ፕሮፌሽናል ተቓዳማይ ካብ ዝኸውን ንደሓር ኣብ ኣስመራ ጽበታዊ ውድድር ኣካይዱ ይፈልጥን እዩ። ንደናጉ ዓበይቲ ናይ ሽኳ ተቓዳምቲ ዓለምና ማቲው ቫን ደር ፖል፣ ዎንት ቫን ኣርት፣ ኣርናው ዲማርን ማርክ ካቨንዲሽን ዘንበርከኸ ደናጉ ቢንያም ኣብቲ ሰንበት ዝካየድ ናይ ጽርግያ ውድድር ንፈለማ ግዜ ኣብ ሃገረን ቅጽበታዊ ውድድር ከካይዳ ትጽቢት ይግበረለን። ይኹን እምበር እዚ ክውን ክኸውን እንተኾይኑ ቢንያም ክሳብ መዛዘሚ ውድድር ምስ ዓባይ ጉጅለ ምስ ዝጸንሕ ጥራይ እዩ። ክለባት ኮነ ናይ ውልቂ ተቓደምቲ ንቢንያም ግርማይ ክሳብ መወዳእታ ሒዝካዮ ምውዓል ካብ ጥቕሙ ጉድኣቱ ስለ ዝበዝሕ ነቲ ጸወታ ከም ናይ ዝሓለፈ ዓመት ካብ መፈለምትኡ ብመጥቃዕቲ ከሰንይዎ ትጽቢት ይግበር። ብዘይካዚ ቢንያም ኣብዚ ናይ ሰንበት ናይ ጽርግያ ውድድር ኣንጻር መናእሰ ሓዉ መዋእል ግርማይ ክፋጠጥ እዩ። ኣብ ሓጺር እዋን ቅልጡፍ ዕቤት ዘርኣየ መዋእል ኣብዚ እዋን ምስ ዓባይ ጋንታ ኣስቤኮ ተሓቒፉ ውድድራቱ ኣብ ምክያድ እዩ ዝርከብ። ኣብቲ ናይ ጽርግያ ውድድር ንሓዉ ድዩ ከቐድም ዋላስ ንጋንታ ኣስቤኮ እዩ ክሰርሕ ሰንበት ዝምልሶ ሕቶ ክኸውን እዩ። ኦሎምፒካዊ ተቐዳዳማይ መርሃዊ ቅዱስ ዝሓለፈ ዓመት ኣብ ናይ ክሮኖሜተር ውድድር ብቢንያም ግርማይ ተሳዒሩ እዩ ናብ ናይ ጽርግያ ውድድር ኣትዩ። ኣብ ናይ ጽርግያ ውድድር ብዘርኣዮ ልምዲ ዝተሓወሶ ኣረጋግጻ ድማ ንናትናኤል ተስፋጽዮን ኣኸቲሉ ዕዉት ቻምፒዮን ኤርትራ ከም ዝኾነ ይርሳዕን። መርሃዊ ቅዱስ ብዘለዎ ህጡር ተመክሮ ተሓጊዙ ናይ ዝሓለፈ ዓመት ክብሪ ንምዕቃብ ናብዚ ውድድር ክኣቱ እዩ። ኣብዚ ዓመተ ስፖርት ልዕሊ ዝኾነ ኤርትራውያን ተቐዳደምቲ ጎሊሑ ዝተራእየ እንተሎ ቻምፒዮን ኣፍሪቃ ሄኖክ ሙሉብርሃን እዩ። ሄኖክ ተዓዋቲ ቻምፒዮን ኣፍሪቃ ኣብ ርእሱ ምዃኑ ንዙር ሩዋንዳ እውን ተዓዊቱሉ እዩ። ሄኖክ እውን ኣብዚ ናይ ሰንበት ናይ ጽርግያ ውድድር ምዕዋት ኣብ መጻኢ ንዝሓስቦ ዘሎ ምጽንባር ናብ ናይ ወርልድ ቱር ክለባት ሓጋዚ ስለ ዝኾነ ኣብዚ ናይ ጽርግያ ውድድር ተኣምር ናይ ምስራሕ ዓቕሚ ደሊቦም ካብ ዘለዉ ተቐዳደምቲ ሓደ እዩ። ካብዞም ኣቐዲሞም ዝተገልጹ ተቐዳደምቲ ብተወሳኺ ከም ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄር፣ ናትናኤል ብርሃነ፣ ዳዊት የማነ፣ ኣኽሊሉ ኣረፋይነ፣ ሜሮን ተሾመ፣ ዳንኤል ተኽለሃይማኖት፣ ዮኤል ሃብተኣብ፣ ናሆም ዘርኣይ፣ ሚልክያስ ቅዱስ፣ ኣኽሊሉ ገብረሂወት፣ ጴጥሮስ መንግስ፣ ሚልክያስ ማእከለ፣ ኣኽሊሉ ኣተሽም ኣብዚ ናይ ሰንበት ተቐዳደምቲ በዳህቲ ኮይኖም ክቐርቡ ዝኽእሉ ተቐዳደምቲ እዮም። ኣብ መጻረዪ ዋንጫ ኩዕሶ ሰኪዔት ኣፍሪቃ ኣፍሮካን ንምስታፍ ናብ ሃገረ ታንዛንያ ዝገሸት ሃገራዊት ጋንታ ኩዕሶ ሰኪዔት ኤርትራ ዓወት ክሰልጣ ኣይከኣለን። ሃገራዊት ጋንታ ኤርትራ ኣብቲ ብ17፣ 18ን 19ን ሰነ ዘካየደቶም ውድድራት ብኤንጋዲት ሃገር ታንዛንያ 69 ብ34፣ ብሩዋንዳ 114 ብ34፣ ብቡሩንዲ ድማ 73 ብ68 እያ ተረቲዓ። ውሑድ ናይ ልምምድ ግዜ ብምሕላፋ ናብ ዳር ሰላም ዘቕንዐት እዛ ሃገራዊት ጋንታ ምስ መጋጥምታ ብምንጻር ብዙሕ ኣህጉራዊ ተመክሮ ከም ዘይብላ ዝፍለጥ ኮይኑ፣ ካብዚ ተካይዶ ዘላ ውድድራት ዝቐሰም ተመክሮ ንመጻኢ ብቕዓት እዛ ሃገራዊት ጋንታ ዝህልዎ ረብሓ ኣቃሊልካ ዝረአ ዘይምዃኑ ህዝባዊ ርክባት ሃገራዊ ፌደሬሽን ኩዕሶ ሰኪዔት ኤርትራ የረድእ። ምስዚ ኣብ ዝተኣሳሰር ዜና ምስ ሃገራዊት ጋንታ ኩዕሶ ሰኪዔት ኤርትራ ናብ ታንዛንያ ዝገሸ ብኹሪ ኣህጉራዊ ዳኛ ኩዕሶ ሰኪዔት ሃገርና ሙሴ ሚካኤል ኣብቲ ብ18 ሰነ ዝዳነዮ ፋልማይ ኣህጉራዊ ስርሑ ብቕዓቱ ኣመስኪሩ። መንእሰይ ሙሴ ኣብቲ ኣብ መንጎ ቡሩንድን ታንዛንያ ዝነበረ ሓያል ጸወታ ንዘርኣዮ ውርጹጽ ናይ ዳንነት ብቕዓት ብኣዳለውቲ ናይቲ ውድድር ልዑል ኣድናቖት ኣትሪፉ። ሃገራዊት ጋንታ ኩዕሶ ሰኪዔት ኤርትራ ምስ ደቡብ ሱዳን ተሪፍዋ ዘሎ ጸወታ ዛዚማ ሰንበት ኣብ ሰዓታት ንግሆ ናብ ሃገራ ንክትምለስ ትጽቢት ይግበረላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።